ኣብ ዝተዘርግሐ ቪድዮ ናይ ስቴጅ ደርፊ፣ ኣከዳድናን ሳዕስዒትን ድምጻዊት ሚለን ሃይሉ ብዙሕ ሰብ ኣዛሪቡ። ብፍላይ ድማ ብኮኾባት ዩቲብን ፌስቡክን ኣረጋይ ሓጎስን ተስፋጽዮንን። እዛ ጓል ቡታንታ ቀይሕ ተራእዩ። ናይ ሴክስ ዓይነት ጥራይ ዘይረኣየትና እምበር፣ ኩሉ ትገብሮ ዝነበረት ሓረካት ናይ ሴክስ እዩ። እዚ ኣብ ኤርትራዊ ውጉዝ እዩ። ቡታንትኻ ምርኣይ ኣይባህልናን፣ ዓገብ ብምባል ኣረጋይ ሓጎስ ርእይትኡ ሂቡ። ኣረጋይ ሓጎስ ብወዲ ሓጎስ ዝፍለጥ ኣብ ፌስቡክ ብዙሓት ተኸታተልቲ ዘለዎ እዩ። እታ ዝተዘርግሐት ክሊፕ ወይ ቪድዮ ሚለን ኣብ ስቴጅ ኮይና እንዳደረፈት እዩ። እቲ ስቴጅ ናይ ፋሽን ሾው ምርኢት ዝግበረሉ ዝነበረ እዩ ዝመስል። ሚለን ናይ ጸሓይ መነጸር፣ ክፉትን ሓጺርን ናይ ላዕሊ ክዳን፣ ሓጺር ጎና እያ ለቢሳ። ሳዕስዒታ ድማ ፍልይ ዝበለ እዩ። ሓንሳብ ብርካ ዓጺፋ መቐመጫ መሬት ተውርድ፣ ሓንሳብ ድማ ዕጽፍ ኢላ መቐመጫ ንላዕሊ ተዋጣውጥ። እዚ ክትገብር ከላ እታ ሓጻር ጎና መሊሳ እያ ትሓጽር ነይራ። ናይ ትግርኛ ደርፊ ኣይኮነን፣ ናይ ፖርኖ ኣክተር እያ። እዚ ትግደፎ ብምባል ተስፋጽዮን ገሲጽዋ። ተስፋጽዮን እውን ኣብ ዩትዩብ ብዙሓት ተኸታተልቲ ዘለዎ እዩ። ሚለን ልዑል ተቐባልነት ዘለዋ ድምጻዊት እያ። ንስራሓ ባዕላ ትገጥምን ንቪድዮታታ ድማ ዳይሬክትን ኮሪዮግራፍን ከም ትገብር ፈለጥታ ይዛረቡ። በዚ ናይዞም ክልተ የሕዋትና ዘረባ ዘይተሓጎሱ ብዙሓት እዮም። ከም ደስታኣ መሰላ እዩ ዝብሉ ኣለዉ። ሓንሳብ ዘመናዊ፣ ሓንሳብ ባህላዊ ክትገብሮ ኣለዋ ዝብሉ እውን ኣለዉ። ወዲ ሓጎስ ነዚ ክምልስ ከሎ፣ ነዚ ዘመናዊ ምዕባለ ትወስድዎ ጌጋ እዩ። ጸጸይቁ ምውሳድ ምዕባለ ኣይኮነን። ባህልና ክነጥፍእ የብልናን። በዚ ዝመጽእ ዝና የለን፣ ሚለን ሓፍትና ይብል። ካብ ደገፍታ ዝብልዎ ድማ ስነ ጥበባዊት እያ፣ ስለዚ ንኣከዳድናኣን ኣሰዓስዓን ስነ ጥበባዊ መልክዕ ክተትሕዞ ስራሓ እዩ። ስነ ጥበባዊ ክእለታ፣ ብልሓታን ሙዚቃዊ ምህዞኣን እዩ ዘገድስ። ፍሉይነታ ክድነቕን ክተባባዕን ዘለዎ እምበር ካብ ባህሊ ክትወጽእ የብላን ዝብል ዘረባ ድሕረት እዩ። ስነ ጥበባውያን ንባህሊ ብዝተፈላለየ ወገናቱ ክደፍእዎን ለውጢ ከምጽኡ ኣለዎም። ስለዚ ሚለን ኣይትገደሲ፣ ስነ ጥበባዊ ፍሉይነትኪ ቀጽሊ ይብሉ። ሚለን ንመኖም ክሰምዕ ኣለዋ?